ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ዕዙዝ ሰላምታና ንዓኹም ዝኸበርኩም ሰማዕትና። እቲ ሽካዕላልን ጸወታን ናይ ወያነ እንሆ ሎሚ እታ ዝተቐልዐት ኩዕሾ ናብ ሰኪዔታ ኣትያ ኣላ። ጋንታ ህወሓት 25 ብ0 ተሳዒሮም፣ ምዕራባውያን ድማ ብፎርፋይት እዮም ወጺኦም። ኣሜሪካን መሻርኽታን ግን ልክዕ ከምዛ ሰኛሊስተ ብኽልተ ወገን ኮይነን ስዕረት ናይ ጋንታ ህወሓት ስለ ዘይተዋሓጠለን ንኣርቢትሮ ተዓሚጽና ክብላ እየን ዝስምዓ ዘለዋ። ግዜ ከም ዳኛ ኮይኑ ግን ንጋንታ ሻዕብያ ኣብ ዝረኣየቶ ብቕዓትን ዲስፕሊንን ዋንጫ ጽንዓት ንኽትዓትር ቅሉዕ ፍርዲ ፈሪዱ ኣሎ። ንግዜ ኸኣ ክትኮሶ ስለ ዘይከኣል ውሒጥካያ ትም ምባል ጥራይ እዩ። ማለሊት ግን ሕሹኽሹኽ ኣመላ ስለ ዝኾነ፣ መለስ ዜናዊ ዝተኸላ ጋንታ ህወሓት ከመይ ዝኣመሰሉ ናይ ተንኮል ኣሰልጠንቲ ከም በዓል ኣባይ ጸሃየ፣ ስዩም መስፍን፣ ገብሩ ኣስራት ዝነበራ ጋንታ እንሆ ሎሚ ክትሰዓር ብምባል መግለጺ ስዕረቶም እታ ንኣርሴናል ምሕዝነት ዝሓተተት ጋንታ 70 እንደርታ ትሓይሽ እዮም ክብሉ ዝስምዑ ዘለዉ። ኣብዚ ዛዛሚ ናይ መጨረሻ ግጥም ግን ኣቦይ ስብሓት ነጋ ኣይተሰለፉን። ኣብ ዝሓለፈ ናይ ኣውዲቕካ ምሕላፍ ዝነበረ ጸወታ ስትረቺንግ ከይገበሩ ብምስላፎም ብስትራባ ተታሒዞም ብሓካይም ፌደራል ብባሬላ ከም ዝወጹ ኣምባሳደር ሊንዳ ቶማስ ግሪንፊልድ ሓቢራ ኣላ። እቶም መወልቶም ድማ እዚ ኩሉ ኣሽሓት ዶላራት ንጋንታ ህወሓት ንኽትስዕር ኣብ ቀርኒ ኣፍሪቃ ጎብለል ንኽተብል ኣጆኹም ጋንታ ሻዕብያ እቶም ትኣምነሎም ተጻወትቲ መንእሰያት ኩሎም ዓዶም ገዲፎም ከይዶም እዮም። ወላ ሓንቲ ዲፈንስ የብላን። ኣቐዲምና ኣብ ሸመልባ እንዳባጉና ሕጻጽ ዝበሃል ጠቢርናን ሓባቢልናን ኣግዒዝናዮም ኢና። እቲ ተሪፉ ዘሎ ኣከፋፋሊ እምበር ኣታክ ዝበሃል ነገር የለን። ኣብ ባጽዕ ኬድኩም ድማ ሻወር ክትገብሩ ኢኹም ድሕሪ ምባል ነዚ ምስ ሰምዐት ጓል ኤረይ ትደልይዎ እሞ ዝንጋዓክን እሞ የለን ኢላትኩም ኣላ። እንተ ኣኸደምቶም ግን ኣብ ሆቴል ገርላሰ መቐለ ዘድልዮም ራሴን እንዳበልዑ መኽፈቲ ሸውሃት ዊስኪ እንዳሰተዩ ንጋንታ ህወሓት ክትስዕር ምዃና ተኣማሚኖም እዮም ነይሮም። ኣዴኻ ከም ዝለኣኸትካ ዘይኮነ ግን ዕዳጋ ከም ዝጸንሓካ እዩ። ወይ ድማ ህወሓት ከም ዝሓሰበቶ ዘይኮነ ሻዕብያ ከም ዝፈተወካ እዩ። እቶም ደገፍቲ ናይ ህወሓት ድማ ነንሕድሕዶም ኣብ ዝተፈላለየ ቦታ ጌታቸው ረዳ ማኖ እንተዘይሕዛ ነይሩ ጋንታ ሻዕብያ ሪጎለይ ምረኸበን። ዋርሳይ ዝቐልዓ ፍጹም ቅላዕ ንቦርቴረና ናይሎን ምእታዉ የሕፊርና። ወዲ ወረደ ዝቐልዓ ኩዕሶ ፎር ምውጽኣ ልክዕ ከምቲ ነስመራ ንምድምሳስ ዝሰደድናዮ ሚሳኤል ዕላምኡ ዝሰሓተ ንዕኡ ዘዘኻኸረካ። ገለ ገለ እውን ካፒታኖ ደብረጽዮን እዩ ተጋግዩ። ኣብ ዝሓለፈ ጸወታ ብዙሕ ነጥቢ ኣኽሲርና። ነብሱ ንምዕቃብ ብፎርጀኮ ንኸይስበር መዋእሎም ሪዘርቫ ዝነበሩ ከም በዓል ገብረ ገብረጻድቕ ምስላፉ እዩ ስዒርና። ብዓብዩ ድማ ድምፂ ወያነ TMH ዘይከውን ንህዝቢ ትግራይ ንምድንጋር ሓሶት ከም መለኸት እንዳነፍሓ ንቲፎዞ ከጋግያ ጸኒሐን። ሕሉፍ ሓሊፍወን ማሕበር ደቂ ኣንስትዮ ህወሓት ድማ ኣጆኹም ንሕና እውን ብቮሊቦል ክንገጥም ኢና፣ ከም ሊብሮ በርበረ፣ ከም ሰይተር ጎዞሞ፣ ብወንጭፍ ዝሰረብናያ ሰርቢ ኣስመራ ክዓልብ ኣለዎ። ኣብ ጎንኹም ኣለና፣ ማዕረ ማዕሬኹም ክብላ እየን ዝስምዓ ቀንየን። እንተኾነ ግን፣ ኣብ ቮሊቦል ማዕረ ስለ ዘየለ፣ ኣብ ቤስት ስሪ ጸወታ ተወዲኡ ኣሎ። ጌም ኦቨር። ጌም ኦቨር። ብዝኾነ፣ ጋንታ ሻዕብያ ህልኽን ግን ዝዛነዩ መሲልዎም ወይ ድማ ተስፋ ዝቖርጹ፣ ኣብ ሆቴል ሓኾተ፣ ካብ ጸጋታቶም ካብ ባሕሮም ዓሳ እንዳበልዑ፣ ካብ ዓላን ዒላበርዕድን ጽሟቕ ኣራንሽን እንዳሰተዩ፣ በቲ ሓያል ኣሰልጣኒ ብውልዶ መንእሰያት ዝተሃንጸት ጋንታ ሻዕብያ ኣብ ኮንዲሽን ኣምጺኡ ዓወት ምጭባጡ፣ ካብ ዝተፈላለየ ሃገራት ቀርኒ ኣፍሪቃ መሻርኽታን ድማ ናይ ዮሃና መልእኽተን እየን ዝሰዳ ዘለዋ። እቶም ሕጂ እውን ኤርትራውያን ክንስኹም ግዜ ንኸይውዳእ ብእሽን ቅርሽን ዝተገዛእኹም፣ ኩዕሶ ክትመልሱ ዝተመዘዝኩም፣ ባዕልኻትኩም ኣብ ፔናልቲ ኤርያ ኣቲኹም ስለ ዘለኹም ኦፍሳይድ ተባሂልኩም ኣለኹም። እንሆ ሎሚ ኣብ ውሽጥና ወጻእን ዝርከብ ህዝቢ ኤርትራ ሓጎሱ እዩ ዝገልጽ ዘሎ። ኣሰና ሰናየ ግምጃ እንዳልና ምቕጸልና። ስለዚ እቲ ሽርሕን ጉርሕን ፈኸራን ጃህራን ኣሽካዕላልን ኣብቂዑ ኣሎ። ናይ ኣሸቆልቶም ድጉል ኣጀንዳ ድማ እንሆ ሎሚ ተኸሺሑ ኣሎ። ሓቂ ጠፊእዎ ኣይኮነን ህዝቢ ትግራይ። ስርዓት ህወሓት ዘወር ይበል። ኣብ ሓፂር እዋን እውን ከተማታት ትግራይ ካብ ስርዓት TPLF ነፃ ክኾና እየን። እንተኾነ ግን እቲ ጸቢብ ጉጅለ ንረብሖም ክብሉ ካብ ይንዕቑኻዮም ዝነበረ ዘረብኦም ናብ መን ከማይ ዝብል ንህዝቢ ትግራይ ጅሆ እዮም ሒዞሞ። መን እዩ ተበዲሉ እንተበልካ ግን ህዝቢ ትግራይ ጥራይ እዩ። ስለዚ ህዝቢ ትግራይ ሓቂ ተዛሪብካ መንገዲ ባቡር ደቅስ እዩ። እንተመጸት እውን ንህወሓት ጥራይ እያ ትረግጾም። ክርዳድን እኽልን ትፈልየሉ እዋን እዩ ዘሎ ሕጂ። እምበር ህዝቢ ኤርትራ ሕማቅካ ተመኒ ይፈልጥን እዩ። ተገዲዱ እምበር ኲናት ወልፊ ሃልይዎ ኣይኮነን። ብቋንቋ ወላዲት ሃገርኩም ክሰናበተኩም ግን ፍቅር ያሸንፋል። ኩሉ ክሓልፍ እዩ ከም ጽላሎት። ዝተጸመመ ድማ ጻምኡ ይስእኒ። መልሓስ ዓጽሚ ይብላን፣ ዓጽሚ ሰብ ግን ትሰብር። እቶም ክፋእ ናይ ኤርትራ ተመንዮም ኣብ ግቡጥሽ ኣትዮም ሰባት ደራስኑ ድማ መልሓስኩም ኣድቡ። ህዝባዊ ግንባር ብቐሊል ዝለዓል ውድብ ኣይኮነን። ሎሚ ሻዕብያ፣ ጽባሕ ሻዕብያ። ክብርን ሞገስን ጅግና ሓይልታት ምክልኻልና። ከምቲ ልሙድ ንወዲ ሳዋ መን ምዃሎ፣ ከምቲ ልሙድ ንሰብ ቃጻድሎ የርግፎም ኣሎ። ከምቲ ልሙድ ተዋዕሮ ሳዋ ዓወት ኣመላ፣ ከምቲ ልሙድ ስማ ክላኣል ተዕብዶም ኣላ፣ ከምቲ ኣመላ ተርግፎም ኣላ። ዝዓጠቐ እንተኽታባይ ዓወት ልማደይ ንዓይ። ዝዓጠቐ እንተኽታባይ ዓወት ልማደይ ንዓይ። ዓወት ልማደይ። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።